ዘሐጎሰትካ ፍጻመ ኣብ ህይወትካ ብውልቂ ይኹን ናይ ሓባር? ዘሐጎሰትኒ ፍጻሜ ኣሎ እንድዮ ብዙሕ፣ ግን ኣብ ዓዲ ስደት ከይደ ካሪር ኢምፕሎይ ኮይነ ናይታ ዝሰርሓላ ነበርኩ ካምፓኒ ማናጀር ምስ ኮንኩ፣ ንሳ እያ እታ ዘሐጎሰኒ ቀንዲ። ጥራይ በቲ ዝወሃበኒ ናይ ደሞዝ ናይ ገለ ማዕርግ ዘይኮነ፣ እቲ ኮምፒቲሽን ዝነበረ ኣብ መንጎ ተወዳደርቲ፣ ከምኡ ፕሮፌሽናሊ ኣብ ከምኡ ምብጽሐይ እታ ዘሐጎሰኒ ንሳ እያ። ቴንክ ዩ። ድሕሪ ክንደይ ዓመት ኢኻ ኣብ ከምኡ ደረጃ በጺሕካ ኣብቲ ስራሕ ክትሰርሕ ጸኒሕካ ማለት እዩ? 1982 ጀሚረ፣ 1990። 1990 ማናጀር ኮንካ ናይታ ካምፓኒ። እንታይ እንታይ ስራሓት ዓሚል? ሕጂ ሳውዲያ ሲቲ፣ መሓመድያ ሲቲ፣ ኪንግ ዓብደልዓዚዝ ዩኒቨርሲቲ፣ ሚሊታሪ ሲቲ፣ ዶክተር ሲቲ፣ ዓበይቲ ከተማታት እዩ። መዓት፣ መዓት፣ መዓት ሲቲስ ኢና ንሰርሕ ነርና። ሓደ ክልተ ሰለስተ ቪላ ጥራይ ኣይኮነን። ሕጂ ከምኡ ስለ ዝኾነ፣ እቲ ካምፓኒ ከዓ ዓብዪ ካምፓኒ እዩ። ስካብ ዝበሃል እዩ። ናይ ሳውዲ ዓሙዲ ግሩፕ ዝነበረ ስካብ ዝበሃል ካምፓኒ እዩ። ኣባውት 20 የርስ ማለት እዩ ሕጂ ምስኣ ሰሪሐ ማለት እዩ። ኣዎ፣ ጥረት ጽቡቕ። ኣብ ስዑዲ ጥሮታ የለን። እቲ ኤጅ ገዲፈዮ ማለት እዩ እምበር፣ ኣብ ስዑዲ ጥሮታ you don't have the right። ኮምፐንሴሽን ጥራይ ዝወሃበካ ናይ ኤንድ ኦፍ ሰርቪስስ። ኦኬ። ኢንጂነር፣ ገና ኣብ ስደት ኢኻ ትነብር። ኣብዚ እዋን እዚ እውን ኣብ ዓዲ ጥልያን፣ ኣብ ከተማ ሚላኖ ኢኻ ትነብር ዘለኻ። ዜግነት ናይ ጥልያን ኣለካ። ከምቲ ኣቐድም ኣቢልካ ዝጠቐስካዮ፣ ብበዓልቲ ቤትካ ኢጣልያዊት ስለ ዝኾነት፣ ኤርትራዊት ኢጣልያዊት ስለ ዝኾነት፣ ሓዊስካያ ዘለኻ እሞ፣ ካብ ስደት ናብ ስደት ይኾነካ ዶ? እንታይ መስለካ፣ ቅድም ንኽትነብር ንኽትሰርሕ ኢልካ ካብ ስዑዲ ዓረብ ነርካ እምበር፣ እቲ ህይወት ተሕልፎ ሶሻል ተኣሽሙ ብዙሕ የለን። ኤሪትራውያን ግን ኣብ ዝኸድናዮ ስለ ንራኸብ፣ ኣብቲ ኮሚኒቲ ኣብኡ ስለ ትራኸብ፣ ቴራፒ እዩ ንርእሱ እሱ። ንዓዲ ጥልያን በጺሐ ክመጽእ ደቀይ ስለ ዘለዉ ክልተ፣ እቲ ሓደ ኣሜሪካ ኣሎ። ንደቀይ ክሪስማስ ከሕልፍ ኢለ እየ ከይደ እምበር፣ ኮቪድ ተዘይለዓልሲ ምተመለስኩ ነይረ ማለት እዩ። ግን ዘይሓሰብኩዎ ዓመትን 3 ወርሕን ኮፍ ኢልና ማለት እዩ። ስለዚ ኣብ ምንባር ኣብ ደገስ ጥራይ ዘይኮነስ፣ ኣብ ዝመጽእ ናብኡ ክንከይድ ኢና፣ ኣብዚ ገዛ ሰሪሕና ስለ ዘለና፣ ኣብዚ ገዛ ስለ ዘለና፣ ስጋዕ ዝወዳዳእ ኢና ንጽበ ዘለና እምበር፣ እቲ ዝበዝሐ ካብቲ ዓመት 6 7 ወርሒ ዝተሕልፎ፣ ሓር 2 ወርሒ ናብ ደቅኻ ትኸይድ ተብል ማለት እዩ። እቲ ከምኡ እዩ እቲ። ክንደይ ኣወሊድካ? ሰለስተ ኣወዳት እዮም ኩሎም። ኩሎም ኣወዳት እዮም። እቲ ፈለማ ተወልደ ድሕሪ ክንደይ ኢኹም ካብዚ ሒዝካያ ምስ ከድካ? 75 ኣብ ኣዲስ ኣበባ ተወሊዱ እሱ። እቲ ሓደ 77 the same ኣዲስ ኣበባ ተወሊዱ። እቲ ንእሽተይ ኣብ ጅዳ እዩ ተወሊዱ። 79። መን መን ይበሃሉ? እቲ ቀዳማይ ጴጥሮስ ይበሃል። እቲ ካልኣይ መድሃኔ፣ እቲ ሳልሳይ ኒለን። ኣብ ካርቱም ስለ ዝተጠንሰ ኒለን። ኒለን፣ ክልቲኦም ኒል ማለት እዩ። ኦኬ። ኒለን። ኒለን፣ ኦኬ። ብሉ ናይል፣ ዋይት ናይል እዩ ማለት እዩ። ኦኬ። ሕጂ ሰለስቲኦም ምሳኻ የለውን? የለውን። ኣሜሪካ? እቲ ንእሽተይ ኣሜሪካ ኣሎ፣ ኣብ ኤፕል ዝሰርሕ ኣሎ፣ ሳን ፍራንሲስኮ። ኦኬ። እቶም ክልተ እውን ኣብ ሚላኖ እዮም ምሳይ ዘለዎ። እቲ ሓደ ብራስ ኢንሹራንስ ዓባይ ካምፓኒ ኣላ ዝሰርሕ፣ እቲ ሓደ ከዓ ኮምፒውተር ፕሮግራመር እዩ። ምስ ሓንቲ ካምፓኒ ዝሰርሕ ኣሎ፣ ኣብ ፖስቶ። ኣብ ፖስቶ። ኣብ ሓጎ ኮንካ ዲኻ? እወ። ተመርዕየ ንእሽተይ ኣሜሪካ ዘሎ ወሊዱ ክልተ ኣዋልድ። ኣዋልድ ብኡ ረኺብካዮም? እወ፣ ረኺበየን። ጽቡቕ። ሰለስተ ኣብ መገሻ፣ ኣብ ስደት፣ ኣብ ገልጠምጠም ስለ ዝነበርካ ዲኻ ኣብ ሰለስተ ሓጺርካ እምበር፣ ወለዲሲ ሰለስተ ስብዛሕ ኣይጸቕጥሉን እዮም እሞ። እወ፣ ግን እቲ ተኣሽሙ ነዚኦም ከተዕቢ ከማንሲ ምስ ከድኩሲ፣ they have to education ክረኽቡ ኣለዎም፣ ገለ ክረኽቡ ኣለዎም፣ ገለ ክረኽቡ ኣለዎም። እቲ ፊውቸር ከኣ ኣብ ስዑዲ ኮንካ it's not clear። ነዚ ተኣሽሙ። ደሓር ግን ጓል ክወልድ ደልየ ነይረ። ደሓር እንታይ ኢሎምኒ እቶም ደቀይ፣ "መን እዩ ሕጂ ፌኮ ዝኣስረላ? መን እዩ ሕጂ ዘብለላ? ግደፈና ይዓኸ" ገለ። እቶም ደቀይ ባዕሎም ኮምፕሌን። ኦኬ። እወ፣ "መን እዩ ፌኮ ክኣስረላ ሕጂ? በርከ ንዓና ኢኹም ሕዙ ክትብሉ፣ ንስኹም ክልቲኹም ስራሕ ክትከዱ ኢኹም። እወ። ንዓና፣ እቲ ንኣሽቱ ከለዉ እኳ እዮም ከምዚ ዘሎ። ንሕና ኢና ክንሓቑፋ፣ ንሕና ኢና ክንሕዛ፣ ንሕና ኢና ገለ።" ግን I regret it። ጓል ዘይምውላደይ ብጣዕሚ ሪግሬት እገብሮ። እምዋ። የስ። ስለምንታይ? ጓል ነቦኣ ኢምፖርታንት እያ ትበሃል። እዋ፣ እዋ። እዚ ሴይንግ እዚ ኸዓ I wanted to prove it፣ ግን ደቀይ they are nice, they are okay, they are touch፣ ግን ጓል ብጣዕሚ። ጓልሲ፣ ኣብዚ ሕጂ ዝኣርገሉ ዘሎስ ጓል ተድልየኒ ነይራ። ጓል፣ ጓል። መሓዛ ናይ ኣቦኣ እያ። ያ፣ that's what they say። ርእዮ ኸዓ ኣብ ብዙሕ ፋሚሊ ጓል ንሳ እያ ትመጸካ። ብጣዕሚ። ኣብቲ እንዳዕበኻ ክትከይድ ከለኻ ንሳ እያ ጓልካ እያ ምስ፣ ሕጂ ኩሎም እቶም ደቀይ ምስ ኣዲኦም እዮም። ጽቡቕ። ማማ፣ ማማ ጥራይ እዮም ዝብሉ። እዋ። ሓራይ፣ ናይ መጻኢ መደብካ እንታይ እዩ? መጻኢ መደበይ ከም ዝበልኩኻ ኣብዚ ዓዲ most of the time ኣብዚ እዩ፣ ኣብዚ ገለ ኢንቨስት ክገብር ሓስብ ተኾይኑለይ መጽእ ተኣሽሙ። እንተዘይኮይኑ ግን እታ ጥሮታይ ዘለሃኒ ምስ ሰበይተይ እናዞርኩ ናብ ደቀይ እናረኣኹ፣ ናብ ዓደይ ከዓ መብዛሕትኡ እናሕለፍኩ፣ I will see what I will do። ኣብቲ ስነ ጥበባዊ ስራሕ ትሓስቦ ነገር ኣለካ ድዩ? ነዊሕ ጌርካ ኣለኻ፣ ሓድሽ ስራሕ ኣይገበርካን፣ ሓድሽ፣ እወ፣ ኣብቲ ስነ ጥበባዊ ስራሓት እቲ ቀንዲ ኣነ ክሰርሕ፣ ኣነ ክደርፍ ገለ ዘይኮነሲ፣ ኣብቲ ስነ ጥበብ ስራሕት ኢንቨስት ገይረስ ኣብኡ ገለ ክገብር እደሊ። ክትደርፍ ከ መደብ የብልካን? ኣለኒ፣ ግን እቲ ቀንዲ ግን እዚ ዝበልኩኻ እንድዩ። ደርፍ ደኣ ክልተ ሰለስተ ክሊፕ ገለ ምስራሕ፣ ገለ ምስራሕ፣ ኣብዚ እንድሕር ኮፍ ኢለ፣ I will start። መሳርያታተይ ካብ ስዑዲ ምጽኤ ኣለኹ፣ ጊታራተይ፣ ገለመለተይ፣ ገለመለተይ ምጽኤ ኣለኹ። ኣሃ፣ ኣቲኻዮ ኣለኻ ናብዚ ዓዲ? እወ፣ ናብዚ ዓዲ ምጽኤ ኣለኹ። ኦኬ። I hope ከምኡ ክሰርሕ ተስፋ እገብር። ጽቡቕ። ኣብቲ ጉዕዞ ናይ ህይወት ቁሩብ ምልስ ክንብል ኢንጂነር፣ ኣብ ስዑዲ ኣብ ዝነበርካሉ እዋን ብዙሓት ኤርትራውያን ብጽቡቕ እዮም ዘልዕሉኻ ኢንጂነር፣ ከም ናይ ስራሕ ባይታ ከም ትፈጥረሎም፣ ከም ትሕግዞም፣ ብዙሕ ግዜ ምስጋንኦም የቕርቡ እዮም እሞ፣ ኣብ ስዑዲ ዝነበርካሉ እዋን ዝነበረ ኩነት ምስቶም ኤርትራውያን ዝነበረካ ዝምድና፣ ዝነበረካ ኣበርክቶ ከመይ ምገለጽካዮ? ብውልቅና ከማን ካልእ ባህርያት ገልጸሉ ድሕር ደልየ ጅዳ ከይድና ነርና ሓደ ግዜ። መጀመርታ ዝተጠያስናሉ ሓንቲ ባንድ፣ ኣልባ ባንድ፣ ወዲ ፈረዳይ ነይሩ። ካብዚ ኣብ ዘለና ማለት እዩ። ሕጂ ኣልባ ባንድ ብፕራይቨት ንመጀመርታ ግዜ ዝኸድናዮ ኣብ ጅዳ። ኣብ ሪያድ ጽቡቕ ስራሕ ነይሩ፣ ጽቡቕ ውዳበ ነይሩ። ኣብ ጅዳ ግን እቲ ኮሚኒቲ ሓድሽ ድዩ ኮይኑ ዋላ እንታይ ኣይፈልጥን፣ ከምቲ ዝግባእ ኣይጸንሓናን። እቲ ምርኢት ዝተዳለወሉ ቦታ ከዓ ከረንቲና ዝበሃል እዩ። ከረንቲና ካብቲ ህዝቢ ኤርትራ ዝቕመጦ ከባቢ ጅዳ፣ እቲ ኢነኪሽ ገለገለ ዝበሃል ሲ ናይ 40 ናይ 50 ኪሎ ሜትር ርሕቂ ኣለዎ መስለኒ። ብዙሕ ሰብ ኣይመፀን፣ እቲ ስራሕ ዕዉት ኣይነበረን። ድሓር ናይ ፕራይቨት ካይ ድሓር እታ ባንድ ክንምስረታ ከለና ከዓ ተለቂሕና ገንዘብ ነርና ካብ ህግደፍ። እቲ ገንዘብ ከዓ ክንመልሶ ናይ ግድን እዩ ነይሩ። ስለዚ እንታይ ክንገብር ኣለና ተባሂልና ወዲእና መዓልትና ከምዚ ከምዚ ኮይኑ ሽነት እዩ ነይሩ ሽዑ ቆንስል ኣብ ጅዳ ከይደ ኣነ ረኽቦ። ንሕና ሲ ዕድል ተሂብኩምና ቪዛ ከተናውሑልና ምስ ኢንጂነር ኣስገዶም ክንሰርሕ ንኽእል ኢና። ኢንጂነር ኣስገዶም ቦታ ኣለዎ፣ በዓልቲ ቤቱ ትሰርሓሉ ካዛ ደል ኢታልያ ድዩ ቸርኮሎ ኢታልያ ባህላዊ። ሓግዘኒ ተወልደ፣ ናይ ጅዳ እየ ዝዛረብ ዘለኹ። ሕጂ ቸርኮሎ ኢታልያ በዓልቲ ቤቱ ሽማ መን እያ እሞ? ሉቺያና። እወ፣ ሶሪ ረሲዐያ። ሉቺያና ኣብኡ እያ ትሰርሕ። ስለዚ ኢንጂነር ግን ሓደ ሽግር ነይሩ። ምክንያቱ ኣብቲ ኮሚኒቲ ዘይምርድዳእ ስለ ዝነበረ፣ ኣነ ኣሮን እዞም ማሕበረኮም ሓቲቶምን እዮም። ሕጂ ንዓኻ እንድሕር ሕራይ ኢለ ፌቨር ገይረልካሲ ካልእ ትርጉም ክወስድ እዩ። እሞ ኢንጂነር ንሕና ተሸጊርና ኢና ዘለና ከም ባንድ፣ ብዙሕ ጸገማት ኣለና። እቲ ናይ ኮሚኒቲ ገለ ትብሎ ካልእ ይኹን፣ ንስኻ ኣብዚኣ ነገር እዚኣ ክትሕግዘና ኣለካ ጥራሕ ዘይኮነ ከማን ኣብቲ መደብ ከማን ክትደርፍ ኣለካ። ምክንያቱ ኣብታ ባንድ ሓንቲ ጓል ኣንከረ ነይራ። ጓል ኣንከረ ጓል ኣንስተይቲ ስለ ዘይትደርፍ ኣብ ጅዳ ቪዛ ከሊኦማ። እታ ቀንዲ ካብቶም ደረፍትና ዳሺ ምስግና፣ ጓል ኣንከረ፣ መሓመድ ዑስማን ከዓ ነይሩ። ስለዚ ኢንጂነር ከዓ ከም ደራፋይ ምሳና ክትሳተፍ ኢኻ ኣብቲ መደብ እብሎ። ኣብቲ መደብ ክሳተፍ ተኾይነ ኢሉ ልምድ ክንገብር ኣለና። ቅድም ክሓስበሉ እየ ኢሉኒ። እዚኣ ሕሰበላ። እታ ናይ ቦታ ምሃብ ከዓ ቸርኮሎ ከዓ ናይ ግድን ካባኻ ትሓልፍ ኣይኮነትን ኢለ። ሕራይ ኢሉ ከይደ ንሽነቲ ነጊረዮ። ግዜ ኣናውሓልና ኢንጂነር ሕራይ ኢሉና ኢለ። ዋ፣ ከመይ ገይሩ ዳ ንዓኹም ሕራይ ይብል ንዓና? ደሓን ሕጂ ሰሊጡና ኣሎ። እቲ ናትና ጸገም ተረዳእዮ፣ እቲ ናይ ከረንቲና ከም ዝረኣካዮ ጽቡቕ ኣይከደን ስራሕ ይብሎ ኣነ። ኻላስ ኢንጂነር እታ ዝተባህለት፣ ሃ? ወዲ ትኹል ወዲ ትኹል ኣይነበረን ሽዑ። ኣብታ ባንድ ኣይነበረን። ሕጂ ይሰምዖ ዘሎ ታሪኽ ኣዕሊልና ኣይንፈልጥና። ሕጂ እዚ ጸገም ምስ ኣጋጠመና ኢንጂነር ኣብዚ ጉዳይ እዚ ክፈትሕ ዓብዪ ሮል ተጻዊቱ እዩ። ቸርኮሎ ኢታልያ ሰሪሕና። መቸም እቲ ሽዑ ዘእተናዮ ገንዘብ እቲ ባንድ ዘእተዎ ሕጂ ይነግረኩም እየ። ብዙሕ እዩ። እወ፣ ብዙሕ ኢና ገንዘብ ረኺብና። ከምቲ ዝሓሰብናዮ እቲ ባንድ ተዓዊቱ። ኢንጂነር ኣስገዶም ከዓ ምሳና ደሪፉ። ብጣዕሚ ሙሉእ ጅዳ እዩ መፂኡ። ኣሎ ዝበሃል ሰብ መፂኡ ብዓሽን በቲ ትኬትን ዝኣተወ ገንዘብ ብዙሕ እዩ። ናይቲ ገዛ ክራይ ከፊልና ንሕና ዝረኸብናዮ ገንዘብ ከዓ ዝተዓፃፀፈ እዩ ነይሩ። ጠጠው ኢልና ዕዳና መፂና ከፊልና ኣብዚ 180,000 ድገለ ዕዳ ነይሩና ብር ብዙሕ እዩ ነይሩ ሽዑ እቲ ሸርፊ ብዶላር ክትሪኦ ከለኻ። ሕጂ ኣብኡ ምስ ወዳእና ግን ኢንጂነር ኣስገዶም ክሓትት ኣለዎ ናይ ግድን ምሳና ሰሪሑ እዚ ኣታዊ እዚ ረኺብና እዚ ከምዚ ጌርና። ሕጂስ ኢንጂነር ኣስገዶም ኢለ ተኣሽሙ ብሎ ክንደይ እቲኹም ገለ ከማን ኣይሓተተንን። ተዓዊትኩም ዲኹም ኢሉኒ። እወ እሞ ተዓዊትና ኮ ንስኻ ኮ ኣባል ናይቲ ባንድ ኢኻ ክንደይ ኢኻ ትወስድ? ከምኡ ዝበሃል የለን። እቲ ኣነ ዝደልያ ናትኩም ዓወት እያ። እንኳዕ ተዓወትኩም ካላስ ብሰላም ከዓ ዓድኹም ትኣትዉ ኢሉና ማለት። ስለዚ ኢንጂነር ኣስገዶም በቲ ስነ ጥበባዊ መንገዲ ጥራሕ ዘይኮንኩ ኣነ ዝገልጾ ብብዙሕ መንገዲ ይገልጾ ይምስጦ። ዕድመን ጥዕናን ከዓ ብዙሕ ኣበርኪቶ ክብል ኣይክእልን እየ ማለተይሲ ሓደ ሓደ ኣብ ዝሓለፈ 20 30 ዓመት ገለ ነው ኣብቲ ቺርኮሎ ብዝነበረን ሪሌሽን ብሰበይተይ ገለ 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 ዝሓገዝኮም ኣለዉ። ሙዚቀኛታት ክሰርሑ ስፔሻሊ ተሸጊሮም ኣብ ዝነበሩሉ ግዜ ገለ መለ ከምኡ ነይሩ። ግን ኣብቲ ዝሰርሓሉ ዝነበርኩ ግን ብዙሓት ኤሪትራውያን ሓጊዘ ገለ ኢለ ክዛረብ ኣይክእልን እየ። ምክንያቱ ብዙሕ መፂኡ እውን ዝሓተኒ ስራሕ ኣይነበረን። ፊሊፕ ድሓር ከዓ ኮንትራክት ኢምፕሎይስ ፊሊፒኖ፣ ፓኪስታን፣ ህንዲ ካብ ዓዶም ስለ ዝመፁ ሎካል ኣይቆፅርን እዩ እቲ ካምፓኒ። ስለዚ ኣብ ኣርትስ ኣብቲ ሃገራዊ ጉዳያት ኣብ ሰሚናራት ትራኸብ፣ ሙዚቃ ትገብር፣ ኣብቲ ነፃነት ኤሪትራ ኣብኡ ክኸውን ከሎ፣ ገለ ክኸውን ከሎ፣ ገለ ክኸውን ከሎ፣ ምስቶም ኣብኡ ዝነበርና ባንድ ገለ መለ ኩሉ ሻዕ ሙዚቃ ንገብር፣ ገለ ንገብር። ካልእ ግን ብዙሕ እዚ ገይረሉ ዝብል ነገር የለን ኣብ ስዑድ ዓረብያ። ኣደ ዕልል በሊ ተኸደነ ኸቦ፣ ተኸደነ ኸቦ። ኤሪትራ ኣኺሉ መርዓ ኸብከባ፣ መርዓ ኸብከባ። እጅግ ጠጅ እዩ እዳውኪ ስብስባ፣ እዳውኪ ስብስባ። እጅግ ጠጅ እዩ እዳውኪ ስብስባ፣ እዳውኪ ስብስባ። ጥሕሻ ዶ ክብለካ ገባል ጣሻ፣ ዝሓለፍካዮ መሬት ዘይኮነካ ጋሻ። ከም ዓቕሙ ትኸዶ ንለባም ንዓሻ፣ ዝሓንገደት በቕሊ ትጽዕና ኮረሻ፣ ህዝባዊ ሰራዊት ኣንታ ጠሓሒሻ። ናይ ደርግ ተንኮላት ተመልአ ብኻሻ፣ መሳርያ ተመጸ ሽያጥ ናይ ፈላሻ፣ ኤርትራ ክትምቀል እያ ከም ሕምባሻ። ዝኣረገ ሜላ ዝበኽበኸ ሬሳ፣ ዝኣረገ ሜላ ዝበኽበኸ ሬሳ፣ ናይ ደርጋውያን ሰላም ኣኺላ እያ ንሳ። እታ ዓባይ ቁስሊ መሊሳ ረኺሳ፣ ደርጊ ዝሓኪማ ክትቆስል መሊሳ። ኣብ ኢድካ እዩ ዘሎ እቲ መድሃኒት ፈውሳ፣ ህዝቢ ዝሓኽለኻ ንስኻ እውን ማሳ፣ ድምብርጻ ይበልካ ምድር ዓምያ ፈውሳ፣ ምድር ዓምያ ፈውሳ፣ ምድር ዓምያ ፈውሳ። ኸብከባ፣ መርዓ ኸብከባ። ጥጅ ክጠጅዮ፣ ዳጉ ስብስባ፣ ዳጉ ስብስባ። ጥጅ ክጠጅዮ፣ ዳጉ ስብስባ፣ ዳጉ ስብስባ። ትሕሻ ዶ ክብለካ ተጋዳላይ፣ ኣጻምእ ሰፈሩ ከም መንደላይ። መዓስ በጺሕካዮ ትጋሕተላይ፣ ታሪኽ ተደጊሙ ኳዕቲት ኣብ ሓላይ፣ ደጉዓለ ትመስክር እታ ገምገም ቀላይ። ቀደም ተመሲሓ ተደሪራ ዳሕራይ፣ ከም ቅሚጦ ሓሰር ናይ ረሳ ኮማራይ፣ ተባዕታይ ኣንበሳ ዘይትድንድን ሕራይ። ተባዕታይ ኣንበሳ ዘይተደንደን ሕራይ፣ ንሓያል ድኹም ቀታላይ መሓራይ፣ ፈኸራ ዘይፈቱ ናይ ልቡ ገባራይ። ኣደ እልል በሊ ተኸደነ ኻባ፣ ተኸደነ ኻባ። ኤሪትራ ኣኺሉ መርዓ ኸብከባ፣ መርዓ ኸብከባ። ጥጅ ክጠጅዮ፣ ዳጉ ስብስባ፣ ዳጉ ስብስባ። ጥጅ ክጠጅዮ፣ ዳጉ ስብስባ፣ ዳጉ ስብስባ። መሊሻ ሃገረይ ሕቡን ሽደን፣ መን እዩ ተነፊጉ፣ መን እዩ ኸኽእመን? መን እዩ ክትኩስ ተንበርኪኹ ንመን? ኤሪትራዊ ምዃን ካብ ተቖጽረ ገበን። ጠያይትካ ምኽር ከይወድቃ ናብ ሰበን። ረሲዕካዮ ዲኻ ታሪኽ ርብዒ ዘበን? ኣዴታትካ ተቖሪጸን ጡበን፣ ኣንስቲኻ ሓዊ ተደቢበን። ደቂ ሓኻ ሽንቲ ተሓሊበን፣ ፍቖዱ ጠፊኤን ጋሊበን፣ ደቂ ሓኻ ትቅልዒት ቀርነን። ደቂ ሓኻ ጠንቀለዒት ቀርነን፣ ምእንቲ ክሰትያ ናብ ሩባ ደኒነን፣ ምስ ኣንበሳ ክሰትያ ደኒነን። ምስ ኣንበሳ ክሰትያ ደኒነን፣ ምስ ነብሪ እውን ክሰትያ ደኒነን፣ ምስ ሓራምዝ ክሰትያ ደኒነን። ከም ቀደመን ንዓኻ ኣሚነን፣ ስቓይ ክድምደም ብኤሪትራ እመን፣ ናይ ዘላለም ሰላም ንዓኻ እውን ሓበን። እሞ ምዝዛም ገጽና ኢና ኢንጂነር፣ ኣብ መዛዘሚ በዚ ኣጋጣሚ እዚ ተዓዘብቲ ህዝቢ ዘለዎ መደብ ሰሪዕና፣ ብምልኦም መማህርትኻን ፈለጥትኻን እውን ምስክርነቶም ሂቦም እዮም ኣብ ስነ ጥበብ ይኹን ኣብ ካልእ ውልቃዊ ህይወት። እሞ ኣብ መዛዘሚ በዚ ኣጋጣሚ እዚ ክትብሎ ትደሊ ወይ ክተመሓላልፎ ትደሊ መልእኽቲ እንተሎ ዕድል ክህበካ እየ። ሞደርን ሙዚቃ ውሒዱ ኣሎ፣ ዘበናዊ ሙዚቃ ውሒዱ ኣሎ፣ ኣይስራሕን ኣሎ እብል ነይረ። ሕጂ ግን እዚ ሳላ እዚ ኦኬዥን ዝሃብኩምኒ ሙዚቀኛታት ርኤ፣ ብጣዕሚ ምዕቡላት ሙዚቃ ኣለዉ። ሕጂ ዘድሊ ደርፍታት ምውጻእ እዩ። ንኣሽቱ በዓል ሜሮን ወዲ ዘማች ናይ ብሓቂ ሓደ ካብቲ ዘገረሙኒ። ልበይ ግራትኪዩ ሉስሉስ ዋላኻዩ ጽልምኽ። ብትምህርቲ ቲዮሬቲካል ይኹን ድምፁ ይኹን ዲሲፕሊኑ ይኹን ገለ ከምኡ መንእሰያት ብዙሓት ክርኢ ደሊ፣ ብዙሓት ክርኢ ደሊ። ብዛዕባ ሙዚቃ ዘለዎ ኢንተረስት፣ ክብረት ናብ ሰብ ዘለዎ፣ ዲሲፕሊኑ፣ ኣፖይንትመንቱ፣ ኦን ታይም ምምጻእ፣ ገለ ምምጻእ፣ ምስቶም ካልኦት እቶም ባንድ ብምልኦም ናይ ብሓቂ እየ ሳርፕራይዝድ ኮይነ እብለካ ኣለኹ። ኣነ ኣይተጸበኹን ከምኡ። ናይ ብሓቂ ሳርፕራይዝ ከምኡ ክህልዉ ካልኦት ከኣ ብዙሓት ባንድ ስለ ዘለዉ ከምኡ ህልው ኢለ ስለ ኢማጂን ዝገብር፣ እዚ ትሒቱ ዝብሎ ዘለኹ፣ ውሒዱና ዝብሎ ዘለኹ ዘመናዊ ሙዚቃ within 5 years ዓብዪ ምዕባለ ከም ነርኢ ብዙሕ ተስፋ ኣለኒ። ብዙሕ ተስፋ ኣለኒ። ጽቡቕ። ካብተን ዘቕረብካየን ስራሓት ቅድሚ ምዝዛምና፣ ጸጋኒት ኣካለይ፣ ጾም ኣርብዓ ልበይ ገለ ዝብላ ኣለዋ፣ ጎሚዳ። ጎሚዳ፣ ጉማ ሓምራ ላመይ። እዋ፣ እዚአን ካብተን ዘቕረብካየን። ጾም ኣርብዓ ልበይ። ጾም ኣርብዓ ልበይ እዚአን ጠቐስናየን። ሕጂ እታ ጾም ኣርብዓ ልበይ ብዛዕባ ገለ ምበልካና ዶ? ጾም ኣርብዓ ልበይ ስኢኑ ፋስጋ፣ ብትጽቢት ብተስፋ ናይ ፍቕሪ ሓደጋ፣ ዘይሽመት ፍቕርኺ ስኢነሉ ዋጋ፣ ጫውጫው በዚሕዎ ናይ ፍቕሪ ዕዳጋ። እወ፣ ጾም ኣርብዓ ልበይሲ ኣብቲ እዋን ብዛዕባ ኣደ ስዉእ ዝድረፈሉ፣ በሎም በሎም ዝድረፈሉ፣ ገለ ዝድረፈሉስ ብዛዕባ ፍቕሪ ከማንሲ I have to ክገብር ኣለኒ ኢለ። ስለዚ ጾም ኣርብዓ ልበይ ገይረያ ኣብ ሜዳ ብዙሕ ተኣሽሙ፣ ካብቲ ደገ ዝገበረቶ ኣብ ሜዳ ብዙሕ ተኣሽሙ ዘበለቶ ተቐባልነት ረኺባ። ተቐባልነት፣ ብዙሓት ተጋደልቲ፣ ብዙሓት ገለስ ብዛዕባ ጾም ኣርብዓ ልበይሲ ብዙሕ ይዛረቡኒ ይብለካ። እርከ ኣለን ድዩ፣ እንዳፍቀርካ ኣጽቅጥ ስለ ዘሎ፣ ንሱ እውን ይቓንዮም ነይሩ ኸውን ብውሽጢ ነው እቲ ደርፊ። እወ። ሕጂ ብጣዕሚ እያ፣ ብጣዕሚ እያ ብተጋደልቲ ስፔሻሊ ብጣዕሚ እያ ትፍቶ። እታ ጾም ኣርብዓ ልበይ ኣብ ደገ እውን ይፈትዋ እንድዮም፣ ግን ተጋደልቲ ብዛዕባ ፍቕሪ፣ ገሊኦም ተጋደልቲ እንታይ እዮም ዝብሉኒ፣ ንመጀመርያ ግዜ ናይ ፍቕሪ ኢንትሮዲዩስ ዝገበረት ደርፊ ንሳ እያ ኣብ ሜዳ ዝመጸትና፣ ናይ ብዛዕባ ፍቕሪ፣ ብዛዕባ ስውኢ ንስኻ ፔኔትሬት ጌርካ እዮም ዝብሉኒ። ናይ ስውኣት ኣይድረፍን ነይሩ። እወ። ናትካ ምስ መጸት ግን እወ። ክድረፍ ጀሚሩ እወ። ኢሎም እብሉኒ። እታ ፈለማ እቶም ተደረፈት ተጋደልቲ። እያ እወ። ኣደ ስዉእ እትብል እወ። ደርፊ እወ። ጽቡቕ ኣላ። እወ። ኣብ ቋንቋ ክንደይ ቋንቋታት ትመልኽ? እዋ። ትግርኛ፣ ኣምሓርኛ፣ እንግሊዝ፣ ጥልያን፣ እዚአን ከም ድላየ ክዛረብ ክጽሕፍ እኽእል እየ። ዓረብ ግን ኣለካ ሽወያ ሽወያ እዩ። እቲ ዝሰርሖ ዝነበርኩ ዝኹሉ ዓመታት ቁሩብ የሕፍረኒ እዩ። ብእንግሊዝ ስለ ዝኾነ ኩሉ እቲ ስራሕ ብእንግሊዝ፣ ትጽሕፎ ደብዳቤ ብእንግሊዝ፣ ገለ ብእንግሊዝ፣ ዓረብ ክመሃር ኣይከኣልኩን። እዚኣ ቁሩብ፣ እዚ ኩሉ ብስዑድያ ጌርካስ? እዚኣ ዋላ ኖርማል ኣብቲ ርክባት እውን? እወ፣ እንታይ ዊክ ፖይንትኻ ዝበልካኒ፣ እዚኣ ከማን ዊክ ፖይንት። እዚኣ ዊክ ፖይንት እያ እዚኣ። እወ፣ እዚኣ ዊክ ፖይንት። ምኽንያቱ ንነዊሕ ዓመታት ጥልያን ተማሂርካዮ ወይስ በዓልቲ ቤትካ? ኖ፣ ኖ፣ ኖ። ብበዓልቲ ቤተይ፣ ብደቀይ፣ ብገለመለ፣ ጃስት። ከምኡ እውን ዝኾነ ኤሪትራዊ ሲ ኣይድያ ኣለዎ ናይ ጥልያን። ኣልሜኖ ኣይዛረብ እምበር ይሰምዕ እዩ። ሕጂ ኣብቲ ዝነበረኒ፣ it's okay። እዋ። ንዛዝም ኣለና እንዳበልኩ ቁሩብ ይመጠካ ኣለኹ። ኣብ ጽቡቕ እዩ። ምስክርነት ክህቡ እንከለዉ፣ ተማሃራይ እንከለኻ ስፖርታዊ ኔርካ፣ ንእሽተይ እንከለኻ ኣብ ዩኒቨርሲቲ እውን ከምኡ። ብዙሕ ብልጫታት ኔርካ፣ ግን ኣይተጠቐምካሉን። ብፍላይ ደቂ ኣንስትዮስ ብዙሓት እየን ዝደልያኻን ዝፈትዋኻን ኔረን፣ ግን ኣይጥቀመሉን ነይሩ ይብሉኻ። ከመይ ምገለጽካዮ? ካልእ እባ ኣስገዶም ምናልባሽ ሓፋር እንድዩ። ሕጂ ኣብዚ ኣይንገልጾን እምበር ፈተውቲ ብዙሓት እዮም። ብዙሓት እየን ከኣ፣ ደሓን ናይቶም ኣወዳት ይትረፈና። ግን ኣይጥቀመሉን እዩ ነይሩ ብዙሕ። ሓቂ ደ? ነዚ ንእስነት ቁሩብ ምልስ ክነብለካ። እንታይ መስለካ፣ ይዝከረኒ ኣብ ዩኒቨርሲቲ ከለና ጊታር ሒዘ እናደረፍኩ ንገሊኦም ኣውፅኤንኦም ኣይንደልን ኢና ኢለን። ንመይና ነስገዶም ጥራይ ኢና ንደሊ ኢለን ንዓይ ዓፅየናኒ። ብኣዮም ተኣሽሙ ዝገብሩዋ። ቀኒኦም ሽዑ። ቀኒኦም ኣነ ደርፈለን ነይረ። ኣኽሊል ኢኺ ናይ ርእሰይ ዝብል ደርፊ ነይሩ ሽዑ። ፋሞዘ። ብኣይ እዮም ዘዛርቦም ዘለዉ እዞም ኣዕሩኽተይ። ናይ ቀደም ዘውፅዎ ዘሎ እምበር ዋላ ሓንቲ። ጽቡቕ ነገሩ፣ መብዛሕቶም እቶም መዛኑኻ፣ መማህርትኻ፣ ኣዕሩኽትኻ እዚ እቶም ዝበዝሑስ ብህይወት ኣለዉ። ኣብዚ ኣስመራ ከዓ እዮም ዝነብሩ። ካብ ተጋደልቲ፣ ካብቶም ጽቡቕ ምስክርነቶም ይህቡ ነይሮም። መጀመርያ ምስ ኣስገዶም ኣብ ዩኒቨርሲቲ ኢና ንፋለጥ። ንሱ ቢልዲንግ ኮሌጅ ከሎ፣ ኣነ ኣብ ኢንጂነሪንግ ኮሌጅ ነይረ። ኣብቲ እዋን እቲ ትምህርትና እንዳገበርና ከለና፣ እቲ ናይ ሙዚቃ ልምዱ ይቕጽሎ ነይሩ እዩ ኣስገዶም። ኣነ ሓንቲ ካብተን ዝዝከራኒ፣ ኣብቲ እዋን እቲ፣ እቲ ትምህርቲ ከቢድ እዩ። ምኽንያቱ እንድሕሪ ቁሩብ ዘልሓጥ ኢልካ ከዓ ምስጓግ ኣላ። ከምኡ ስለ ዝነበረ፣ ኣብ ርእሲ እዚ፣ ኣብ ርእሲ እቲ ትምህርቲ እታ ሙዚቃ ኣይገድፋን እዩ ነይሩ። ሕጂ ኣነ ናይ ብሓቂ ጦብላሕታ ኣለኒ ክብል ከለኹስ፣ ከምስል ክሕሱ ደይኮነስ፣ ካሴት ሽዑ ዘውፅኣ፣ ኣነ እንታይ ኢለዮ፣ ባዕለይ ክዕድለልካ እየ፣ ክሸጠልካ እየ ኣብ ከተማ፣ ንዝርግሓ ኢና ኢለ፣ እታ ሽሙ ሓደ ስጉምቲ ወሲደ ነይረ። እዝክሮ ድዩ እሱ ኣይዝክሮን እንደ። ኣነ እኳ ነስገዶም መሳርሕቱ እየ። ክፈልጦ ከለኹ ከዓኒ ብደርፊ እየ ፈሊጠዮ፣ ከምዚ ገሊኦም ብጾትና ክትገልጾ። መጀመርያ ኣነስ ኣይፈልጦን እየ ነይረ። ኣብ 74 ግን ተላሊና ማለት እዩ፣ ኣብዚ ኣስመራ መጺኡ ከሎ። ስለዚ ኣስገዶም መሳርሕተይ ንዓይ። ብሓንሳብ ኢና ንሰርሕ። ዋላ እዚ ሕጂ ዝደርፍ ዘሎ ኩሉ ሲ ኣሰንዮ ዝኸይድ ዝነበርኩ ሰብ እየ። ስለዚ ኩሉ ብፍላይ ባህሊ ዝደርፎ ደርፍታት፣ እቲ ናይ ቀደም ሕጂ በዓል ጉማ ሓምራ ላመይ፣ በዓል ሰናይ፣ ብዙሕ ነገራት ኣሎ። እንተ ደኣ ክደርፎ ኮይኖም፣ ሕጂ ከስምዑና ኮይኖም፣ ብጣዕሚ ይዘክር። ሃገራዊ ዝኾነ ደርፍታት እዩ። ኢንጂነር ኣስገዶም ብጀካ ደራፋይ ኣዝማሪኖ እዮም። ሕጂ እዞም ዝብለካ ሓንቲ ሕከያ ከምጻልካ፣ ኢንጂነር ኣስገዶም መስተ ይሰቲን እዩ። ሓንቲ ቢራ ሰቲ ኣብ ምሉእ ለይቲ፣ ካልኣይቲ ተደጊሙ መን ከምኡ እዩ። ግን ኣብ ኣዲስ ኣበባ ናይት ክላብ ጻወት ነይሩ። ሕጂ በዓል ዝብለካ ተኪኤ ዘወንጌልን ካልኦት ዓርኮ፣ ወላ ፓፓዮ ከይተረፈ፣ ኤርምያስ ተበሳይ፣ ኣዕሩኽቱ ነይሮም፣ ምስኦም ዝኸዱ። ኣብቲ ምሸት ሕጂ መዓት ትዕደም፣ መዓት ትጋበዝ፣ ንዓታቶም እዩ ዝህቦም። መማህርቲ ነይርና ብል ኣሎ። ነይርና ወ፣ እንታይ እሞ ስዳ፣ ጠባዩ ክስታይ እዩ። ረቂቕ እዩ። ረቂቕ እዩ ጠባዩ ነይሩ። በቃ። እዚ እንታይ ዝበሃል? ገለ ድሕሪ ረቂቕ ኮይኑ ጠባይስስ እንታይ እዚ ዓቕሊ እንጣጢዕ፣ ገለ ገምታ፣ ገለ ከምኡ ኢና ንብሎ ነይርና፣ ግን እሱ ኣይፈልጣን እዩ፣ ንሕና ግን ከምኡ ንብሎ። ምኽንያቱ እዚ ቁሩብ ንእሽተይ ትንክፍ ተቢልካ ባ፣ ባ፣ ባ እዩ ዝብል ነይሩ። እዚ ዝከረኒ። ጽቡቕ ምስጋና ትብሎ እንተልዩ? ቴንክ ዩ፣ የቐንየልና። እስኻ ከማን ነዚ ግዜኻ ቀቲልካ ንዓይ ኢንተርቪው ክተግብር ኣብዚ ብምጻኻ ብጣዕሚ ንዓኻን ነዞም ኩሎም ካሜራሜን፣ ነዞም ኩሎም ኣብዚ ዴኮሬሽን ዶ ገለመለ ዝገብሩ ዘለዉ ሰባት ብጣዕሚ ከመስግን እፈቱ። ኣብ ካሕስኦም ኣውዕለና። ጽቡቕ፣ ዕድመን ጥዕናን ሂብካ። ንሕና እውን ኣብ ቀጻሊ ኣብ ስነ ጥበብ ናይ ሃገርና ከም ኣቦ ስነ ጥበብ መጠን ናትካ ኣበርክቶን ናትካ መሪሕ ተራን ክህሉ እውን ተስፋና እዩ። የቐንየልና። ንሕና እውን ብዙሕ ብዙሕ ኢና ነመስግነካ። የቐንየልና። እዘን ደቀይ ከኣ ከምዚ ክብረት፣ ከምዚ ስኒት ኩለን ዕድመን ጥዕናን ሃብክን፣ ንዓኻትክን ዝኸውን ርኸባ። ኣሜን፣ ኣሜን፣ ኣሜን። እምበኣርከስ ዝኸበርኩም ተኸታተልቲ ኤርትሪያን ሚድያ ኔትወርክ፣ ምስ ኣቦ ስነ ጥበብ ኢንጂነር ኣስገዶም ወልደሚካኤል ዘካየድናዮ ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ብልቢ ነመስግን። ሰላም።